ሰላም ክቡራት ተኸታተልተይ፣ ከምዚ ትረኣየና ዘላ እዛ መኪና ቶዮታ ያርስ እያ። ሕጂ ናይዚኣ ቶዮታ ያርስ እቲ ኢንቴሪየር ፊልተር ክንቅይሮ ኢና። ኢንቴሪየር ፊልተር ማለት ንውሽጢ መኪናና ኣየር ዝመፀና ነቲ ረረስሓቱ ኣትሪፉ ፀፂሩ ኣየር ንውሽጢ መኪናና ዝሰደልና ማለት እዩ። ሕጂ እቲ ፊልተር ከመይ ጌርና ከም ንቕይሮ ከርእየኩም እየ። ነዚ ፊልተር ክንቅይሮ ምስ ደሊ ብመጀመርያ እታ ዳሽቦርድ ክንፈትሓ ኣለና ማለት እዩ። ከምዚኣ ጌርና ምስ ፈታሕናያ ብድሕሪኡ ብጎኒ ዘላ ስቕጥ ኣቢልና ናባና ስሕብ ነብላ። ከምዚኣ ጌርና ስሕብ ምስ ኣበልናያ ነታ ሓንቲ ጎና እውን ከምኣ ስቕጥ ኣቢልና ናባና ንስሕባ ማለት እዩ። እታ ዳሽቦርድ ድሕሪኡ ናውፅኣ ምስ ኣውፀናያ ከምዚ ክረኣየና እዩ። ብድሕሪኡ ንገብሮ ነታ ክሊክ ሲስተም ናይዚኣ ዴክሰል ማለት እዩ ስቕጥ ኣቢልና ነታ ኢንቴሪየር ፊልተር ከዓ ስሒብና ናውፃ ማለት እዩ። ከምዚ ሕጂ ትረኣየና ዘላ እታ ፊልተር ብጣዕሚ እያ ረሲሓ ደላ፣ ካብ ንቡር ንላዕሊ ረሲሓ ኣላ ማለት እዩ። ምስቲ ሓዳስ ሕጂ ከነረኣየና ማለት እዩ። እዚኣ እታ ሓዳስ እያ። እቲ ፍልሊ ሕጂ ብጣዕሚ ፍልሊ ዘሎ ኣብዚ መንጎ ክልቲአን ማለት እዩ። ሕጂ እታ ሓዳስ ነታ ገዲም ኣውፂና እታ ሓዳስ ኣብታ ሰፈር ክንእትዋ ኢና። ሕጂ ኢትና ኣለና እታ ሓዳስ ማለት እዩ። ኣብታ ሰፈር ኣብታ ቆፎ ናታ ኢትና ኣለና። ከምዚኣ ጌርና ምስ ኣተናያ ልክዕ ከምታ ዳውፀናያ ጌርና ከዓ ነታ ኢንቴሪየር ፊልተር ንውሽጢ ንእትዋ ማለት እዩ። ድፍእ ኣቢልና ክሊክ ሲስተም እዩ፣ ምእሳር የድልየና ገለ የድልየና ባዕሉ እዩ ድሕዝ ማለት እዩ። ድፍእ ተቢልና ሲምፕል እያ። ብድሕሪኡ እታ ዳሽቦርድ ከዓ ብታሕቲ ጅምር ኣቢልና ብታሕቲ ነትሕዛ መጀመርታ ማለት እዩ። ምስ ኣትሓዝናያ ድሕሪኡ ንላዕሊ እታ ዳሽቦርድ እንደፋኣ ማለት እዩ። ንላዕሊ ገፅና ባዕላ ክትሕዝ እያ ማለት እዩ። ፕላስቲክ ስለ ዝኾነ ድፋእ ኣቢሉ ዝኣቱ ሓይሊ ከይትጠቀምና ማለት እዩ። ከምዚኣ ጌርና ንእትዋ ማለት እዩ። መዓስ ኢና ኢንቴሪየር ፊልተር ንቕይሮ ዝብል ሕቶ ከዓ፣ ኢንቴሪየር ፊልተር ኩሉ ግዜ ኣብ ውሽጢ 2 ዓመት ክንቅይሮ ኣለና ወይ ከዓ ኣብ ዓመት ማለት እዩ። ካብ 2 ዓመት ግን ክሓልፍ የብሉን። እዚ ፊልተር እዚ ከዓ ብጣዕሚ ምስ ዝረስሕ ከዓ እቲ ኣየርኮን ናይ መኪናና ከምኡ እውን መውዓይ ናይ መኪናና ኣብ ሓደ ወይ ኣብ ክልተ ስታንድ ምስ ንገብሮ ፅቡቅ ክሰርሓልና ይክእልኒ። ከምኡ እውን ሕማቅ ረስሓት ጨና ሒዝልና ንውሽጢ ይመፅእ ማለት እዩ። እዚ ንጥዕናና እውን ብጣዕሚ ኣስጋኢ ማለት እዩ። እንተረሲሑ ብጣዕሚ ኣስጋኢ፣ ክንቅይሮ ኣለና ማለት እዩ ኣሕዋት። እዚ ፊልተር እዚ ከዓ ሓድሽ ክንገዝእ ምስ ደሊ ኩሉ ግዜ ብታ ታርጋ ናይ መኪናና ኣብቲ ናይ ኣውቶ ማትሪያል ናይ ንብረት ናይ መኪና ዝሸየጠሉ ማለት እዩ ድኳን ኣብኡ ከይድና ብታርጋ ናይ መኪናና ጌርና ነዚኣ ፊልተር እዚኣ ሃቡና ንብሎም። ብጣዕሚ ሕሱር እዩ። ክንቀይራ እውን ቀላል እያ፣ ሪኢኹማ ከም ሲምፕል እያ። እዚኣ ፊልተር ዋጋ እንተበፅሐት 30 40 እያ ትበፅሕ ማለት እዩ። ኩሉ ግዜ እዚ ኣብ ውሽጢ 2 ዓመት ወይ ዓመት ክንቅይሮ ከም ዘለና ይሕብረኩም ማለት እዩ ኣሕዋት። ናይ ሎማዓንቲ ትሕዝቶይ እዚኣ ትመስል ነይራ። ስጋ ብኻልእ ትሕዝቶ ንመፀኩም። ሰሰናዩ።